ሰላም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ሒዝና መጺና ኣለና። ምክትታልኩም ብኽብሪ ንዕድም። ዓሊ ሱሌማን እቲ ፈጣን ሃዳናይ ሸቶ። ሓደ ካብቶም ብድንቂ ብቕዓቶምን ቀልጣፊኦምን ዝልለዩ ትስፉዋት መንእሰያት ተጻወትቲ ኣግማል ቀይሕ ባሕሪ እዩ። ኣብዛ ዓመት እዚኣ ኣብ ኣስመራ ሕልፊ ኩሎም ኣጥቃዕቲ ሱፐር ዲቪዥን ኤ ዞባ ማእከል ጸብለል ኢሉ ዝተራእየ ኮኾብ ኣጥቃዓይ ክለብ ቀይሕ ባሕርን ኤርትራን ዓሊ ሱሌማን። ዓሊን ናይ ኩዕሶ ድሕረ ባይትኡን ከመይ ይመስል? ሰዓቡኒ። ሓደ ካብቶም ናይዚ እዋን እዚ ትስፉዋት ኣጥቃዕቲ ሃገራዊት ጋንታ ኩዕሶ እግሪ ኤርትራ ኮይኑ ዝርከብ ዓሊ፣ ኣብ ንኡስ ዞባ ሰንዓፈ እዩ ተወሊዱ ዓብዩ። ጸወታ ኩዕሶ እግሪ ዝጀመረሉ ምስ ኣብ ቀዳማይ ዲቪዥን እትነጥፍ ጋንታ ቀይሕ ባሕሪ ናይ ሰንዓፈ እዩ። ኢብራሂም ዝበሃል ሓዉ ናብታ ዝጻወተላ ዝነበረ ጋንታ ቀጻሊ ሒዝዎ ይኸይድ ብምንባሩ፣ ፍቕሪ ኩዕሶ ኣብ ደሙ ክኣቱ ግዜ ኣይወሰደን። ኣብቲ ዝመላለሰሉ ዝነበረ ግዜ፣ እታ ጋንታ ተጻወትቲ ክጎድልዋ እንከለዉ፣ ምስኣ ንኽጻወት ተፍቅደሉ ድሕሪ ምንባራ፣ ዓሊ ገና ወዲ 16 ዓመት እንከሎ ኣባልታ ናይ ቀዳማይ ዲቪዥን ጋንታ ኮነ። ምስታ ጋንታ 2 ዓመት ኣብ ዝጸንሓሉ፣ ኣብታ ቀዳመይቲ ዓመት ጋንትኡ ሳልሳይ ደረጃ ሒዛ ውድድራ ክትዛዝም እንከላ፣ ኣብታ ካልኣይቲ ዓመት ግን ብሉጽ ጸወታ ብምንጽብራቕ ቻምፕዮን ክትከውን ክኢላ። ዓሊ ድማ 13 ሸቶታት ብምምዝጋብ ብሉጽ ኣመዝጋቢ ሸቶ ብምዃን ተቐልቀለ። ሸቶ ናይ ምምዝጋብ ክእለት ዓሊ እምበኣር ካብዚ እዩ ዝጅምር። ብድሕሪ እዚ ዓሊ ንጋንታ በለው ከለው ናይ ሰንዓፈ ወኪሉ ኣብ ሊግ ዞባ ደቡብ ሓደ ዓመት ተጻዊቱ። እታ ጋንታ ብሳልሳይ ተርታ ኣብ ዝተሰርዓትሉ፣ ሕጂ እውን ዓሊ ብሸሞንተ ሸቶታት ብሉጽ ኣመዝጋቢ ሸቶ ዞባዊ ሊግ ዞባ ደቡብ ኮይኑ ተሸለመ። በዚ ኸኣ ኣብቲ ዞባ ንስሙ ብምጉላሕ ተፈላጥነቱ ከዕቢ ከኣለ። ኣብ ንኡስ ዕድሚኡ ብብሉጽ ናይ ምጥቃዕ ምንቅስቓሱ ከዛርብ ዝጀመረ እዚ ፈጣን ኣጥቃዓይ፣ ድሕሪ ናይ ሊግ ጸወትኡ ካብ ሕሪት ጋንታ ተምሃሮ ዞባ ደቡብ ጻውዒት ቀሪቡሉ። እዚ ጻውዒት እዚ ኣብ ስፖርታዊ ውድድር ተምሃሮ ኤርትራ ንምስታፍ እዩ ነይሩ። ሽዑ ንዓሊ ደሚርካ ዳርጋ መብዛሕትኦም ካብ ሰንዓፈ ዝተመርጹ ተጻወትቲ ኩዕሶ እግሪ ዞባ ደቡብ ብጸወትኦምን ቁመነኦምን ተባሃግቲ እዮም ነይሮም። ዓሊ ዝገበሮ ምንቅስቓስ ግን ፍልይ ዝበለ እዩ ነይሩ። ኣብቲ ሽዱሽተ ዞባታት ኤርትራ ብሕሩያት ናይ ካልኣይ ደረጃ ተምሃሮኦን ዝተሳተፋሉ ውድድር፣ ዞባ ደቡብ ኣብ ፍጻመ ኣንጻርታ ዓመት መጸ ዓወት ዘይፍለያ ሓያል ሕሪት ጋንታ ዞባ ማእከል እያ ዋንጫ ንምዕታር ገጢማ። ደቡብ ንማእከል ካብ ትጽቢት ወጻኢ ብዝኾነ ውጽኢት 3 ብ0 ከተሰንፋ እንከላ፣ ብሉጽ ምንቅስቓስ ከርኢ ዝወዓለ ዓሊ ሱሌማን ንቐዳመይቲ ሸቶ ኣሲስት ገይሩ፣ ነታ ሳልሰይትን መተኣማመኒትን ሸቶ ድማ ብስሙ ብምጽሓፍ፣ ዞብኡ ደቡብ ተዓዋቲት እቲ ሃገራዊ ውድድር ክትከውን ብቐዳምነት ዝጥቀስ ተዘካሪ ኣበርክቶ ገይሩላ እዩ። ዓሊ ኣብ መድረኽ ሽልማት ደይቡ ወርቂ መዳልያ ምስ ኣንጠልጠለ፣ ገና ሓጎሱ ጸንቢሉ ከይወደአ እያ እታ በለጭ ንዝበሉ ተጻወትቲ ተቐራዲማ ካብ ምፍራም ዓዲ ውዒላ ዘይትፈልጥ ዓባይ ክለብ ቀይሕ ባሕሪ ንኸም በዓል ኣዱሊስ ቀዲማ ካብ ስታዲየም ኣስመራ ብመንገዲ ሓኪም ጋንታ ሒዛቶ ናብ ቤት ጽሕፈታ ዝተዓዝረት። ብኡ ንብኡ ኣባላ ብምግባር ድማ ብዝለዓለ ዝቕልቀለሉ ባይታ ከፊታትሉ። መቸም ሽዑ ወጌሳ ጋንታ ቀይሕ ባሕሪ ክብሮም ኣብ ልዕሊ ዓሊ ዝገበሮ መስርሕ ኣቆላልባ ንጋዜጠኛታት እውን ነቲ ተጻዋታይ ብዛዕባ ዓወቱ ቃለ መሕትት ንኽገብርሉ ትንፋስ ዝህብ ኣይነበረን። ዓሊ ኣብቲ ንመጀመርትኡ ኣብ ከተማ ኣስመራ ብጸወታ ኩዕሶ እግሪ ዝተቐልቀለሉ እዋን ብብቕዓቱ ማዕረ ክንደይ ብዓበይቲ ክለባት ተባሂጉ ምንባሩ ድማ እዩ ዘረድኣካ። ዞባ ደቡብ ካብ ዝረኣየቶም ብሉጻት ኣጥቃዕቲ ሓደ ዝኾነ እዚ ማልያ ቁጽሪ 10 ዝለብስ ትስፉው ተጻዋታይ፣ ብቐልጣፊኡ፣ ድልዱል ኣካላዊ ብቕዓቱ፣ ኣተሓሕዛ ቦትኡን ናይ ምጥቃዕ ባህሪኡን እዩ ዝልለ። ብሓፈሻ ዝገብሮ ምንቅስቓስ ንኣንጻር ተኸላኸልቲ ትንፋስ ዝህብ ስለ ዘይኮነ፣ ተጠማትን ተመራጽን ኣጥቃዓይ ይገብሮ። ነዚ ኣስተብሂሉ እዩ ግዲ ነፍስሄር ኣቦ መንበር ክለብ ቀይሕ ባሕሪ ኣቶ ዮናስ ታፈረ ንዓሊ ከፈርምዎ እንከለዉ ኣብ ልዕሊ ዓሊ ዘሕደሮ እምነትን ዝገበሮ ትጽቢትን ልዑል ዝነበረ። እቲ ዝሓለፈ ዓመት ካብዛ ዓለም ብሞት ዝተፈልየ ኣቦ መንበር፣ ዓሊ ዝድለ ታዕሊም እንተረኺቡ ንመጻኢ ኣድማዒ ኣጥቃዓይ ክለብና ቀይሕ ባሕሪ ጥራይ ዘይኮነስ መሪሕ መስመር መጥቃዕቲ ሃገራዊት ጋንታና ከም ዝኸውን ኣይጠራጠርን ዝበሎ እምበኣርሲ፣ እንሆ ሎሚ ዓመት ጋህዲ ኮይኑ ብግብሪ ይረአ። ዓሊ ብቕዓቱን ብሉጽነቱን ካብ ግዜ ናብ ግዜ እናተኾልዐ እዩ መጺኡ። ምስ ቀይሕ ባሕሪ ኣብ ፋልማይ ዓመቱ እሞ ኣብ ፍርቂ ብምኽንያት ክቡር በዓል ናጽነትን ነዛ ሕጂ ኣብ ሳልሳይ ደረጃ ሴካፋ በጺሓ ትርከብ ናይ ትሕቲ 20 ዓመት ሃገራዊት ጋንታ ኩዕሶ እግሪ ንምቋምን ተባሂሉ ንሽዱሽተ ዞባታትን ሕሪት ጋንታ ኮሌጃትን ኣሳቲፉ ብሃገራዊ ፈደረሽን ኣብ ዝተወደበ ውድድር ነባርነቱ ኣብ ኣስመራ ምስ ቀይሕ ባሕሪ ስለ ዝነበረ ንሕሪት ጋንታ ዞባ ማእከል ወኪሉ እዩ ተሳቲፉ። ምስ ዞባ ማእከል እውን ዝነኣድ ጸወታን ኣብ ዓይኒ ተዓዘብቲ ዘእተዎ ኣድማዒ ስራሕን ብምዕማም ዋንጫ ጨቢጡ። ምስቶም ነዛ ኣብ ሴካፋ ዝተሳተፈት ናይ ትሕቲ 20 ዓመት ሃገራዊት ጋንታ ኤርትራ ዘቖሙ ተጻወትቲ ድማ ተመሪጹ። ኣብ ቅነ በዓል ናጽነት ኤርትራ ኣብ ተመሳሳሊ ዓመተ ውድድር ዓሊ ምስ ቀይሕ ባሕሪ ቻምፕዮን ዞባ ማእከል ኮነ። ብማልያ እዛ ዓባይ ታሪኻዊት ጋንታ ኣብ ቀዳማይ ዓመቱ ብዘርኣዮ ብቕዓት መሪሕ መስመር መጥቃዕቲ ከም ዝኸውን ድማ ኣሚቱላ እዩ። ኣብ ካልኣይ ዓመቱ ዝሓለፈ ወቕቲ ስፖርት ምዃኑ እዩ። ቀይሕ ባሕሪ ብምኽንያት ምምስራት ሳዋ ንዝተዳለወት ዋንጫ ብሩራዊ ኢዮቤልዩ ናብ ከብሓ ንኽተእቱን ዘውዲ ቻምፕዮን ሱፐር ዲቪዥን ኤ ዞባ ማእከል ንኽትደፍእን ዓቢ ኣስተዋጽኦ ገይሩ። ብፍላይ ኣብ ውድድር ቻምፕዮን ኣብ ሓይሊ መጥቃዕታ ተጸዋዒ ዝነበረ እዚ ትስፉው ኣጥቃዒ እዩ። 11 ሸቶታት ብምምዝጋብ ብሉጽ ኣመዝጋቢ ሸቶ ናይቲ ውድድር ኮይኑ ተሸሊሙ። ብሓጺሩ ሸቶታት ዓሊ ኣብ ናይዚ ዓመት ቻምፕዮንነት ቀይሕ ባሕሪ ልዑል ኣስተዋጽኦ እዩ ነይርወን። እዚ ካብ ማእከል ተሰሪሐን ዝመጽኦ ኳዕሳሱ ንተኸላኸልቲ ኣንጻር ጋንትኡ ብምርባሽ ናብ ሸቶ ክቕይረን ከም ዘይጽገም ዝእመነሉ ኣጥቃዓይ፣ ጎኒ ጎኒ ናይ ክለብ ጸወትኡ ምስዛ ናይ ትሕቲ 20 ዓመት ሃገራዊት ጋንታ ን8 ወርሒ ዝኣክል ልምምድ ድሕሪ ምግባር፣ ምስ ዓባይ ሃገራዊት ጋንታ ኩዕሶ እግሪ ኤርትራ ብምዃን ኣብ ቅድመ መጻረዪ ንዋንጫ ዓለም ክጻወት በቒዑ እዩ። 2 ብ1 ኣብ ዝተሳዕሩሉ ኣብ ኣስመራ ኣብ ዝነበረ ግጥም ቀዳማይ እግሪ ኸኣ ዓሊ ሱሌማን ንእንኮ ሸቶታ ሃገራዊት ጋንታ ከመዝግብ ክኢሉ። ናይ መልሲ ጸወትኡ ድሕሪ ምክያዱ ብቐጥታ ምስታ ንነዊሕ ዝተወሃሃዳ ናይ መንእሰያት ጋንታ ኮይኑ ናብ ውድድር ሴካፋ ትሕቲ 20 ዓመት ኣምሪሑ። ኣብዚ ኣግማል ቀይሕ ባሕሪ ገፊሕን ታሪኻውን ዓወት ኤርትራ ዘመዝገቡሉ ናይ 2019 ውድድር ዓሊ ኣብ ሜዳታት ኡጋንዳ ጉሉን ጂንጃን ኣርባዕተ ሸቶታት ብምቑጻርን ኣርባዕተ ሓገዛት ሸቶ ብምቕራብን ካብቶም ደሚቖም ዝተራእዩ ተጻወትቲ ኤርትራ ሓደ እዩ። ምስዛ ሃገራዊት ጋንታ ሳልሳይ ደረጃ ብምሓዝ ድማ ነሓስ መዳልያ ከንጠልጥል በቒዑ ኣሎ። ሃዳናይ ሸቶ ዓሊ ሱሌማን። ዓሊ ኣብ መጻኢ ፕሮፌሽናል ተጻዋታይ ክኸውን እዩ ዝሓስብ እሞ ተስፋ ንገብር ሓሳብ ልቡ ክሰምር። ዝኸበርኩም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ኣብዚ ወዲእና ኣለና። ጽባሕ ብኻልእ መደባት የራኽበና። ሰሰናዩ።